ሎሚ ጋሻና ገዲም ድምፃዊት ኤልሳ ኪዳነ እያ። ድምፃዊት ኤልሳ ኪዳነ ኣብ መወዳእታ 1970ታት ጓል 12 ዓመት ኮይና እቲ ኣብ ዓላ ብህዝባዊ ምምሕዳር ዝመሓደር ዝነበረ ጉጅለ ባህሊ ቀያሕቲ ዕምበባ ትሳተፍ ነይራ። ናብ ሰውራ ኣብ ዝወፀተሉ ግዜ ድማ ኣብ መፋረቕ 1982 ወለዲ ትብል ንፅል ደርፊ ብምድራፍ ህቡብነታ ጥርዚ በፂሑ። ንሱ ጥራይ ዘይኮነ ድምፃዊት ኤልሳ ኪዳነ እታ ንመጀመርያ እዋን ኣብ ሰውራ ፍቕራዊ ደርፊ ዝደረፈት ድምፃዊት እያ። ድሕሪ ናጽነት እውን ኣብ ዝተፈላለየ ሙዚቃዊ ስራሓት ብርክት ዝበለ ፍርያት ዘፍረየት ድምፃዊት እያ። ድምፃዊት ኤልሳ ኪዳነ ኣብ ውሽጢ ሃገርን ወፃእን ብውልቃ ኮነ ምስ ካልኦት ጉጅለ ባህልታት ኣብ ብርክት ዝበለ ሙዚቃዊ ዕለት ብምስታፍ ልቢ ብዙሓት ክትንክፍ ክኢላ እያ። ድምፃዊት ኤልሳ ኣብ በበይኑ እዋናት ዝተፈላለየ ኣልበም እውን ናብ ህዝቢ ዘርጊሓ እያ። ኣብ 1995 ሰናይ ዘበን ትብል ቀዳሚት ኣልበም ዘርጊሓ። ኣብ 2002 ቤሎ እትብል ካልእቲ ኣልበም ዘርጊሓ። ኣብ 2007 ድማ ተዘዝታ ፍቕሪ እትብል ሳልሰይቲ ኣልበም ዘርጊሓ እያ። ኣብ 2004 ስለ ፍቕሪ እትብል ዲቪዲ ብምዝርጋሕ እውን ልቢ ብዙሓት ክትንክፍ ክኢላ እያ። ኣምሰያ ዝኹሉ ስነ ጥበባዊ ኣበርክታኣ ድምፃዊት ኤልሳ ዝተፈላለየ ሽልማት ክትዓድር ዝበቓዐት ድምፃዊት እያ። ገለ ኣብነታት ንምጥቃስ እቲ ህዝቢ ዘሳተፈ ብሚኒስትሪ ዜና ዝተዳለወ ውድድር በታ ዋኒነይ ትብል ደርፋ ቀዳመይቲ ወፅያ እያ። ብተመሳሳሊ ኣገባብ ህዝቢ ብምስታፍ ውድድሩ ዘካየድ ዝነበረ ብቶፕ 10 ዝፍለጥ ውድድር እውን በታ ምጩው ወዲ ትብል ደርፋ ካልአይቲ ብምውፃእ ሽልማት ዓቲራ እያ። ኣብ ሃገራዊ ፌስቲቫላትና እውን ኣብ 2004 በታ ኣፍቂረ ትብል ደርፊ ታሽዓይቲ፣ ኣብ 2006 በታ ሕተተኒ ትብል ደርፋ ቀዳመይቲ፣ ኣብ 2007 ድማ እታ ብሸባብ እትፍለጥ ደርፋ ሻውዓይቲ ብምውፃእ ዝተፈላለየ ሽልማት ኣብ ገግዚኡ ዓቲራ እያ። ንነዊሕ ዓመታት ተመክሮ ዘለዋ ድምፃዊት ኤልሳ ኪዳነ እታ ናይ መጀመርታ ተመክሮኣን ስምዒታቱን ከመይ ከም ትመስል ብቓላታ ገሊፃ ሓልናላ። ናብኣኹብ ናተይ ድሕሪ ባይታ እንድሕር ኮይኑ ከም ናይ ቀያሕቲ ዕምበባ ዓላ እዩ ዝጅምር ናተይ ተመክሮ ድሕሪ ባይታይ ኣብ 1980 ባ90 ክሳብ 80 ዘሎ ግዜ እቲ ናይ ምጥርናፍና እዩ ነይሩ። ስጋብ 82 ቀፂሉ ስጋዓት ኣነ ዝወፃኹሉ ሜዳ ማለት እዩ። ኣብኡ ቀሊል ዘይበሃል ተመክሮ መሰረት ሒዝና ኢና ጀሚርና። ዝነበሩ ናይ ተጋደልቲ ናይ ብኣብቲ ግዜ በራጊድ ተባሂለን ዝተጠርነፈ እንሰርሓ ዝነበራ ናይ ኣብ ሳሕል ዝነበራ ተጋደልቲ ካብኣቶም እዩ እቲ ንሕና ትፍርያት ናቶም ኢና ነቃልሑ ነርና። ንሕና ኣይጀመርናን ብዙሕ ዓደሽቲ ስለ ዝነበርና ንኣሽቲ እውን ስለ ዝነበርና ንሕና ፍርያት ክነፍርስ ተመክሮ ክተኣሽሙና ይነበረና። ካብ ናታቶም ዝነበረ ፍርያት ግን ድርፍ ነርና። ንኣብነት ከም ናይ በዓል ኣብረት ብርሃኔ፣ ፅግረ ተክለሰንበት፣ ናይ ካልኦት ደረፍቲ ቁምታት ናይ ካልኦት ኣርቲስት ንብሉ ንዑታት ኢና ቀንዲ ንደግም ነርና ማለት እዩ። ስለዚ ኣብቲ ምድጋም ዘይበሃል ተመክሮ ማለት እዩ ቀሲምና ማለት እዩ። ካብኡ ንሜዳ ኢሉ ውፅእ 82 መጨረሻ 83 ሸበራት ሜዳ ወፅእ ሜዳ ከዓኒ መውፅአይ ምክንያቱ እውን በረበት ናይ ኣርቲስት ዝተተሓሓዘ እዩ። እዚኣ እስክደርፍ ትኽእል እያ ተባሂለ እንዳ 80 ብርጌድ ነይራ ኣብቲ ከባቢ ምሳና ማለት እያ በዓል ከባቢ ዓላ ሕጂ ንሳቶም ትዘርፈልና ትኽእል እያ ወይ ኣብታ ጉጅለ ክነእትዋ ንኽእል ኢና ብዝብል ካብታ ጉጅለ ካብታ ናይ ቀያሕቲ ዕምበባ ወሲዶም ማለት እዩ። ወሲዶምኒ ብቐጥታ ኣብ ናይ እንዳ 80 ባህላት እዩ። እንዳ 80 ባህሊ ምስኣቶ ኣይደንጎኹን ድሕሪ ሓደ ወርሒ 2 ወርሓ ከዓ እዛ ወለዲ ትብል ደርፊ ኣውፅኦምለይ ማለት እዩ። እንዳ 80 ኣጥናፉ ዝበሃል እዩ ሰሰዊ ዘያት ገጣሚያ ዘያሚኣ ከዓ ኣሎ ጆን ሰንጋል ዮሃንስ ሰንጋል ማለት እዩ። እሱ ከዓ እዛ ወለዲ ትብል ደርፊ ኣውፅኦምለይ ዳሓኒ ኣይተሰናበድኩን ፅቡቕ ዝበለ ደርፊ ጀሚረ ተብል ዝብል ስምዒታት ናይ ገድሊ ብጣዕሚ በዓል ወልዲ ክደርፍ ከሎ ከቢድ እዩ። ኣይነበረን ኮሚታት ዓይነት ናይ ወለዲ ናይ ስድራ ናይ ናፍቆት ዝብል
درفتات أي نبرن قصقاس مثل سراوي ينيرو درفتات نكيم مثل نكدم زمرة أفتى جزيت جن ولدي مدرف تشعو جزيه خمس بلاك هذا اللي هو مستنشتي ولا عسرت هذا عملت قال زبوني ندرفت كون الناتري اليوم ينبر تيون نفتي بهالمالدي حجي مست دقاق نيري ولا مست من عسي تولدت بالدرفقة ما بتهزبي ما سبت تقدرتي أنا أقول لهم قلنا ساعتي فليز بلد يعني جزيتي كل سب سقاب حجو فليز بلد درفي سب قلتيفا تفليتا قلتيفا بس بكون أبصر تزرق حتى في يعني رأي أفتى جزيتي خمس حجاي نبرن فيديوهات زي عم ميدياهات تلفزيونات نقول نزرق حي نبرن جن براديو مستملت قلتيفا تسميعة قلتيفا كل سب فتيوا أي رسعني معرابنا يرنا شعور أزبع الشلال أزبع الموتات قلنا يرنا أجي تعذر في المساحة كتقالح متجمرة بس حتى قالت يوم الموتنا يرنا خسرنا أنتي يشتري طلع ولدي لا تدرف مسألة قلنا بقول أجي بزحات موتنا تم حيلات كارتي عرفوا موزلوا موتات حكمنا نيرون كذا أجي موتنا تدرف سمع الموت إحنا خاله نبنا سرحنا قلنا سرحنا زجون زبلك أزول خزي يوحنا السنغال تدراسي أمالتي زي ياميا السخرة هرملي أنا بتحط تقعي لي يدرف ما يجوز درف لنا يموت بزحات موتوا يسمعوا كسر سكيدة مولهم مليسها كارت كاموس مليسو يسمعوا خمس بقى عطي تحتي قرب كل ناسي خمس ستيج بقى نتحدث تسمعوا هاي نتحدث تسمعوا نعم يا صبوا يا فتية أما درخ تقولنها أما درخ بتعب تنكهي تقدر فيها بس تقدر فيها ما تقول مالتي سمعتهم هاي قاصرون كنت قاصرون زي تخل ولا أنا وقن ولا بناتهم تعزبت وقن مالتي كسب انتهي ما أقول لك زي زعش شغلي وما بشغلي زي نورمالي كسب برد يتكسو يكونوا حاجة زي يوسعوا كسب بومبا نايت فاتح مشان كم بتحوسي كم زغستاي بتحتها أفتكر خاطر فرق يوم زول أنت قلت حجي حدا معاتي بومبا إلنا إيه فتح ومشان كم زحوس كم زبرت تكسو لك خانة تاستاجروا شو خيدم حجي استاجروا يزوم مالتي تا بومبا أمينو ما ناجروا لا حجي بتحواسي خاطر تدخل وين فقدها مش هلك تزتا بتعمل ستاين يروح بصح استجاد زقات منا نبرس كسبنا يتسعن حدا بولونيا خلينا تندير سعنا ديزات ملو شلمات عند سويتني حجي كل ساعه كلها بس مالتي من بولونيا تسعن حدا عرفت مريت كقطرو زي كلا نستخدم لا بخيا اي لا ازي مول شلمات مستنين عليهم تشاري أو تأملوا زي ساعة عن سويت مالتي يجي بزح تستهاد زلوا تهدر كسب حجون درجة ساعة فلتن فتوتن در فيس قاعد ساعة زي مالتي نلوم يعلالنا مستم تصاويت إلسا كيدانة نزي مسل نيرو أما تاي كالقا شحيزلكم كمتي كسب شعو سلام كنا